ረእያ እባ እሞ። ሓዋላ፣ ሓዋላ እያ ትብለኒ። ሓዋላ። ሓዋላ? እሞ እዚኣ ደኣ መጺኻ ኣለይ ዶ፣ መጺኻ ኣለይ ዶ በለካ፣ መጺኻ ኣለይ ዶ፣ መጺኻ ኣለይ ዶ በለካ፣ መጺኻ ኣለይ ዶ፣ መጺኻ ኣለይ ዶ በለካ። ሄሎ። ኣያ መስፍን ርኢኻዮ? ዓምና እኮ ሓዋላ ስለ ዝኾነት እኮ ካባና ርሒቑ ትቕበላ። ኣንታ ፍሉጥ፣ እታ ኤልሳ ጓል እያ ካብ ደገ ስድራ ትኸውን። ኣንታ ገንዘብ ሰዲዳ ዘይትርብርቡላ ዘላ። ኩሉ ግዜ ቀጻሊ ትሰደሉ ማለት? ቀጻሊ እኮ ቀጻሊ እዩ። ብምሒር ምፍቃድ ገንዘብ ሓዋላ እዩ። ኤልሳ፣ እታ ካልኣይቲ ዓይኒ ጭራሽ እኮ ኣይጥምጥማን እያ። ዋይ ጎጎ፣ ዋይ ጎጎ፣ ዋይ ጎጎ። ብምቑጻር ገንዘብሲ ዓይኒ ይጭምጭም። ኧረ ኸኣ ይጭምጭም ፈርኻር ወይ። ኣያ መስፍን፣ እዚኣ ዝተረፍክና ኸኣ ደሓን ተረፍክና። ብምንታይ ትቐና? ብምንታይ ትቐና? በዚ ጓል ዝሰደደትሉ ገንዘብ? በንጻሩ ከማን ኣነ ሪኢኻ ኣለኻ ተደንግጸኒ። ዋ፣ ሰዳዳ እንተኾይነ ኢላ ተደንግጸካ። እንተኾይና ተደንግጸኒ? ሕሰብ እባ፣ ክሳብ እዚ ዕድመ እዚ እስካብ ሕጂ እኳ ዘይተመርዓወት ዘላ። ካልኣይ ከኣ ሪኢኻ ኣለኻ፣ ንጽባሕ ንግሆ መዕለብ መውደቂ ዝኾና ሪኢኻ ኣለኻ፣ ኣብዚ ዓዲ ገዛ ገዛ ኣይገዘትን። ዘዝሰርሓቶ ትሰደሉ ኣላ። እዚ ጉሒላ ዓመኹም ከኣ ተኣኽለኒ ትበሃል ኣይፈልጣን። ንህልካ ዘዝሰደደትሉ ክበልዕ ንህልካ ክሳዱ መንጉድ። ክሳዱ መንጉድ? እንታይ ማለት ኢኻ ክሳድ ምምንጓድ? ክሳድ ምምንጓድ ደኣ ምስባሕ፣ ስጋ ብስጋ ትኽትኽ ምባል፣ ምህዝራጥ። ዋ፣ እሞ ዓምና እኮ ዕጹው ሸውሃት እዩ። ብዙሕ እኳ ዘይበልዕ። ኣነ ትካል ኩሉ፣ ኩሉ ኣታ እንታይ ይቐርበል? እ? ኣንታ ቀዳም ቀዳም በጊዕ ከም ዝሓርድ ትፈልጥ ዲኻ? ኦይ፣ ኣነ ግን ኩላ ግዜ ምሳሕ ከብጽሐሉ ከለኹ፣ ሽሮ፣ ሓምሊ፣ ዓደስ እዩ ዝምገብ ኩሉ ግዜ። ከምስል እባ፣ ከምስል። እሞ ደይንሓቶ እሞ ምስ መጸ። እንታይ ኢልካ ትሓቶ? ቀዳም ቀዳምስ በጊዕ ትሓርድ ዲኻ ኢልና ንሓቶ። ዋ፣ ኣታ ዓዋን ዲኻ? ከምኡ ኢልካ ዝሕተት እዩ። እንታይ ኣለዎ ድዩ? ዋ፣ ስማዕ እንዶ፣ እዚ በልዖ ትሓቶ ነሲ ትሕስዱ ኣለኹም ተበለካ። ኣንታ፣ እዛ ዘረባ እዚኣ ከይተልዕላ። ንምንታይ ኢና ክወድያ ልዒልና እዛ ዘረባ? ክሳይ ኢልካኒ፣ ጓሉ ቀጻሊ እያ ትሰደሉ። እዚ ጉሒል ዓምኻ ኸኣ ተመስገን ስለ ዘይፈልጣ ተተቐቢሉ እዩ ክሳዱ ዶ መንጉደሉ ዶ ክትብል ጸኒሕካ? እወ፣ ሕጂስ ይኣኽለኒ፣ ይኣኽለኪ፣ ይኣመት ልብሲ ክትግበሪ ኣክል ዝብላ ንህልካ፣ ከምዚ ሓራስ ላም ከምዚኣ ኢላ ሓልባ ኣሎ። ሓቆ፣ ገንዘብ ዶ እባ ኮይኑ? የግዳስ ዝሃበ ዝሃቦ ምባል ከኣ ሕመቕ የብሉን። ኣንታ ሰብተ፣ 1000 ግዜ ሓውኻ መዓር ተኾነስ ልሒስካ ኣይትወዳእ እዩ ዝበሃል ምስላ እኳ ዘሎ። ዒብ፣ ዒብ ዝበሃል ኣሎ። ዒብ ከኣ ክገብር ኣለዎ። ስማዕ እንዶ ኣየ መስፍን ክሓተካ። እወ። ብደገሲ ድሕግዙ ገለ ቤተሰብ ኣለዉኻ ዶ? ብደገ ደኣ የብለይን፣ ዝሕግዙ የብለይን። ኣብ ዓዲ እሞ ማእለያ ዘይብሎም ቁጽሪ ዘይብሎም ኣነ ዝሕግዞም ኣለዉ። ውይ፣ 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 ውይ። ንድኻ ደርሆ ትጸርፎ ደኣ ኣባኻ እንድያ ተደጒማ። ሩት! ሩታ! እዮቤ። እንታይ እዩ እዚ ቴክስት? ናይ ምንታይ ቴክስት ዳሉ እዚ? ንነብስኻ ኣይትበሊ። ኣነስ ተማሒረ። ዓተር ተተረፈ። መን ዳሉ ጽሒፍለይ? እንድዒ፣ መን ክጽሕፈልኪ ደኣ እስኺ ትፈልጥዮ? ዋእ። እዮብ፣ እንታይ ማለትካ ደኣሉ? እንታይ ማለተይ ዶ? እቲ ዝጸሓፈልክስ ልዕሊ እስኺ ትፈልጥዮ። ንዓይ ተኸዊልኒ እምበር እስኺ ደኣ ፈሊልክኒ ኢኺ። ብደወይ እኮ ኢኺ ቀቢርክኒ። ወይ በስመ ኣብ ወመንፈስ ቅዱስ። ኣታ እዮብ፣ ናይ ብሓቂ ድዩ ዘረባ ካብ ኣፍካ ወጺኡ? ዒቕ ፊግዕ ዝበልክዮ ሰብ እኮ እዩ ጽሒፉልኪ ዘሎ። ኣታ ወዲ ተሰራዕ፣ ኣነ ተቖንጢን ተቖርጢጠን ዝዓበኹ ሰብ እየ። ብኣፍኪ ጸፍ ዶ? ሕጂ እኮ እዩ ዝበርሃለይ ዘሎ። ለካ ዓራት ገዲፍኪ ኣብ ሳሎን ምድቃስኪሲ ቁንቁኛ ነይርዎ ማለት እዩ። ኣንታ ካብትን ካብትን መጣጢጥካ እንዶ ኣብ ባይታ ዘየለ ስእሊ ትፍጠር። ሕጂ ምሳኺ ምቁያቕን ምኛኛቕ ምባል ኣየድልየናን እዩ። ኣነ ንስኽን መካየድቲ ኣይኮንናን። እንታይ ማለትካ እዩ? እንታይ ማለተይ ዶ? ስድራኺ ጸውዒ፣ ስድራይ ክጽውዕ እየ። ንምንታይ ስድራና ንጽውዕ? ባዕልና ክንፈትሖ ንኽእል ነገር ንምንታይ ሳልሳይ ኣካል ነእትወሉ? እንታይ ዝፍታሕ? ዝፍታሕ የለን። ዝፍታሕ ተመጺኡ ኸኣ ኣነ ንስኽን ብምፍላይ ጥራሕ ኢና ክንፈትሖ። ንምንታይ ዲኻ ስድራ ክጽውዕ ትብለኒ ዘለኻ? ክንፋታሕ። እውይ! ኣንታ ክንደይ ትጭክን! ጥር ኢልካስ ክንፋታሕ? ሕጂ ዝመጸ ሓሳብ ኣይኮነን። እዚ ውህሉል እዩ። ናይ ሎማዓንቲ ኸኣ እዮብ፣ ብስምዒት ትዛረቦምን ብታህዋኽ ትውስኖም ዘለኻ ነገራት ጽባሕ ንግሆ ከጣዕሱኻ እዮም። ክንዲ ፍራድረ ኣጣዓስኒ፣ ሕራይ? ሕራይ እስከ ከም ቃልካ ይኹን ተፋታሕና። ደቅና ከ እንታይ ይኹኑ ጽባሕ ንግሆ? እንታይ ከይኮኑ? ከምዚ ዓብይዎ ዘሎ ይዓብዩ። ውላድ ወዲ ውላድ እንዳምጻኺ ካብ ሓሳቢ ክትኮልፍኒ ከይትፍትኒ ኢኺ። ግደፍ እዮብ፣ ግደፍ። ዘይትግደፍ ትኹን ኣቲ። ድሕሪ ሕጂ ገጽክን ድምጽማጽክን ክርእየካ ኣይደልን እየ፣ ሕራይ? በቃ፣ ገጸይን ልምጽማጸይን ክትርእየኒ ትደልን ኢኻ? እወ እቲ፣ ክሒልክኒ ኢኺ። እስከ መሓል። ኣስማዓና ጥዑም ወረ፣ ኣስማዓና ጥዑም ወረ። ጥዑም እዩ ዘሎ፣ ጥዑም እዩ ዘሎ፣ ንዝጨነቆስ ከማና። ኣምና፣ ሓቀይ ጓልካ ሽወ ፈይ ኣቢላትልካ ምሽ? እንታይ ሽወያ ዳ? እዛ ብርኽቲ ጓለይ ጃሕ ጃሕ ኣቢላቶ እምበር። ዋይ፣ ዳር፣ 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 ዳር። ተደዊላ። እዚኣ ፍሉጥ ጓለይ እያ ትኸውን፣ ጓለይ እያ ትኸውን። ረእያ፣ ረእያ፣ ረእያ። ኣምና፣ እዚኣስ መልኣከ ሞት እያ ትብል ዘላ። እ? መልኣከ ሞት? ከይተስምዓኒ፣ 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 ከይተስምዓኒ። እንታይ መልኣከ ሞት ኢልካ ኸ? መልኣከ ሞት ዝበሃል ስም ዘሎ እያ። መን እንዳ? እንተ መን እዩ መልኣከ ሞት? ወይ፣ ወይ፣ ኣታ ሕጂ ኸ ናይ እንዳ መን መርዲ ይኸርዳኒ? ኣይትወዲ እኮ እንዲ። መን ወደካ ኸታ? ትኽፍላይ? ትኽፍስዎ፣ ንስዎ፣ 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 ኣይቅበለን፣ ኣይቅበለን። ስማዕና፣ ዓምና፣ ክፍላይ ተኾይኑ ሽሙ ደኣ፣ እንታይ ኮንካ ደኣ መልኣከ ሞት ኢልካ መዝጊብካዮ? ብምንታይ ዶ? ሓንቲ መዓልቲ ንፈውዚ መሓላ ዘይጽብቕቲ ነጊሩኒ ይፈልጥን እዩ። ኣያ ኩስቶ መይቱ ኣብ ሻኹስታ ዓሪፋ ተዘይኮይኑ በርሄ የመርዖ ኣሎ። ለቲ ኪዳን ትጠምቕ ኣላ ኢሉኒ ፈጺሙ ይፈልጥን እዩ። እሞ ብኸምኡ ኢኻ መልኣከ ሞት ኢልካ መዝጊብካዮ? እንታይ ደኣ ክብሎ? ገብርኤል ብስራታዊ። ኣነ ንከምዚኦም ዓይነት ሰባት ከምዚኣ ኢለ እየ ዘጠምቖም፣ ኣብታ ሞባይል እብለካ ኣለኹ። እታ ስሞም እዛ ዝህቦም ዘለኹ እሳ ይምዝግቦም እሞ ብድሕሪኡ ቀዳመይቲ ጻውዒት ክትመጽእ ከላ ንዓኣ ስለ ዝሪኣ ፈጺመ ኣይቅበሎን እየ። ልክዕ ከምዛ ናይቲ። ንስኻ ምደርበኛ ኢኻ። ንዓና እውን ገለ ኢልካ ጠሚቕካና ትኸውን እያ። ዋይ፣ እዚ ደኣ ናተይ ኢልካ ሕዞ። ተኸፍአ ተኸፍአስ ርእሲ መዲድ ኣይከልኣካን እዩ። ርእሲ መዲድ ደኣ ብኣፍ እንድያ ትንገሮ። ካልእ ኣሎ ሞባይለይ ዝመዝገብክዎ ዘይንገር። ኣምና፣ እግሪ መንቀርቀር፣ እግሪ መንቀርቀር። ኣታ ግደፍ ኣይትኾትኾ ንብለካ ኣለኹ። ከይትኩሳ እሞ ደሓር ምስ ሰብ እዚ ከይተባትኸኒ። ወይላ፣ እሞ ክሳብ ክንድኡ ትምጠጥ ተኾይና እሞ ግድን ክፈልጣ ኣለኒ። ሕራይ፣ ከመይ ጌርካ ትፈልጣ ዘይትነገር እንድያ። ብኸመይ ይፈልጣ? ደሓን ንሱ ናብኣ ኢና ንምልከት። ኣነ እኮ ጥበቡ ምዃነይ ኣይትፈልጥን ኢኻ። ጥበቡ ጥራይ ኣለሙ ኸኣ እምበር። ኣምና፣ ኣምና፣ ነዞም ሰራሕተኛታትካ ዘጠመቕካና ሽም ኣሎ ዶ? ንኹልኻትኩም፣ ንኹልኻትኩም። ኣነ እኮ ሓንቲ ዝፈልጣ ናይ ለምለም እያ። ክነግሮ ዶ? ንገሮ፣ መን ፈርሕ? ምን እዩ? ናታ፣ ናታ፣ ናታ እዩ ከኣ። ናይ ኣዛሚት ከ፣ ናይ ኣዛሚት ዓሚ። ቅንጥስጥስ። እዋይ ቅንጥስጥስ፣ ቅንጥስጥስ። ናታ፣ ኣቐና እዩ ከኣ ዓምና። ናይዛ፣ ናይ ሄለን ከ፣ ናይ ሄለን። ናይ ሄለን ባዕለይ ዘይነግረካ። ድምብጃ። ኣንበሳ፣ ኣንበሳ ጥዑይ ጌርካ፣ ኣንበሳ። ድምብጃ። ድንበሳ። ዓምና፣ ናይ ሰበይትኻ። ዘይምጻእ ከይትመጽእ። ቅጭነይ። ኣረ፣ ናይ ሚካል። እዋ፣ ጭደት። ናይ ዑስማን፣ ናይ ዑስማን እንታይ ከ? ጋዕቲ ፉድ። ናተይ ጋዕቲ። ኢንዶሚን። ስምዓኒ፣ ኣነ ኣብ ልዕሌኻ ዝፈጸምክዎ ጌጋ የለን እንድዩ፣ ግን ደሓን ምርጫኻ ከኽብረልካ እየ። ጽቡቕ። ንስኻ ከይትስከፍኪ ድሌትኪ ትኾኒ። እዮብ፣ ይርዳእካ ኣሎ፣ ቀይሕ መስመር ትሰግር ኣለኻ። ንምንታይ ኢኺ ግን ሓቂ ተላዕልኩልኪ ገጭ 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 ትብሊ ዘለኺ? እንታይ ሓቂ ኣለካ? ትጥቅነኒ እኮ ኢኻ ዘለኻ። ምሽ? እወ፣ ንዓይ ከም ሓንቲ ዕልልቲ ኣመንዝራ ምስ ኣማኢት ክዳና ትቐልዕ ጌርካ እንዳቆጸርካንስ ገጭገጭ ምባል ውሒዱ እኳ። ኣትግደፍና እንዶ። ደሓን መልሓስካ ክትሕይኽ ኢኻ። ኣነ ሩት ሓንጣል ኣነ ብሕጂ መን ምዃነይ ጽቡቕ ጌርካ ክትፈልጠኒ ኢኺ። ኣቲ ስልኪ እንዶ ዓዘፍዘፍ ኣይትበልለይ። ዓዘፍዘፍ ኣይብልኒ ኣነ ተጠንቀቕ። ሓሳበይ እርኑብ ዘረባይ ጥርኑፍ እዩ። ስቕ ኢልካ ኣብ ኣፍካ ዘዝመጸልካ ትዛረብ። ሕጂ እንታይ ክትብልኒ ዘለኺ? ሕጂ ዝብለካ ዶ? ደውለሉ ነዚ በዛ ቁጽሪ ቴክስት ዝሰደደለይ ሰብ። እዋእ። እንታይ እዋእ ደኣ? ምስ ሓቂ እባ ዳርን ግንባርን ክትጋጠም? ኣነ ደውልለኒ። እንተደሊኺ በቲ ናትኪ ደውልሉ ኢኺ። ናተይ ሕሳብ ስለ ዘይብለይ እምበር እንታይ እዩ ካባኻ ለሚንኒ? ደዊልኪ ከ እንታይ ኢኻ ክትብልዮ? ትዝብሎ ዶ? ካብ ደገ ዝመጽእ መልእኽቲ ኣለካ ብሎ። እምበር ከ ጠቕላላ ኣይትፈልጥዮን ኢኺ? ኣንታ ሰብ ንዓይ ከምዚ ኢሉ ዝጽሕፍ ሰብ የብለይን። ሃባ ተደሊኻ ባዕለይ ክድውለሉ እየ። ዑፍ እምነታ ኣብ መንገብገባ እምበር ኣብቲ ኮፍ ዝበለትሉ ጨንፈር ናይቲ ገረብ ኣይኮነን። እንታይ ማለትኪ እዩ? ማለተይ ዶ? እቲ ጨንፈር ተተሰብረ ግዲ ይብላን። እምነታ ኣብ መንገብገባ እዩ። መሲልኪ እንታይ ኣምጺኺ? ኣነ ድማ ዋላ እዛ ሓዳር ተፈረሰ ደቅና ከይህሰዩ እምበር ንዓይ ዋላ ሓንቲ ዘምጸለይ ሽግር የብሉን። ንዓመት በገስ። ወይ ኣነ፣ ኣቲ፣ እዛ ሞባይለይ ሰዓል ሓሚማ መስለኒ ብረስኒ ስቶፕ ክትብል ደልያ። ወይ ኣነ ጓለይ፣ ኣቲ ቁሩብ እታ ሓሻ ማይ ጨለት እንዶ ደኣ ኣሕጽብያ። ኣባ ጓለይ ተላግጺ ሞይትኪ። ኣነ እኮ ናይ ብሓቂ እየ። እሞ ኣንቲ ጓለይ፣ ብዛዕባ ረስኒ ናይ ሞባይልኪ ደኣ ንሕና እንታይ ንፈልጥ? ናብቶም ሞባይል ዘዕርዩ ዘይትወስድያ? ኣንቲ ዕርፍቲ ዘይብሉ ምሉእ መዓልቲ ክትጠዋውቕያ እንተውዒልክሲ፣ ረስኒ እኳ ክውሕዳ። እዋ፣ ደሓር ዘዝኸፈትክዮ ኣፕሊኬሽን ኣይትዓጽውዮን ኢኺ። ሃብ እስከ ሞባይልኪ። ረኣዩ እስከ። ፌስቡክ፣ ጌም፣ ካሜራ። እንታይ ክትብሊ ኢኺ እዚ? ኣንታ ሓፍተይ፣ 10 ወንዲ ከኣ ጉድክላ ኣላ እሞ። ዋ። ደሓር ዝኸፍአ ድማ፣ ሰብ እናዕለለኪ ስቕ ኢልኪ ኢኺ ሞባይልኪ ትጠዋውቂ። ትጽሕፊ ዲኺ ዋላ እንታይ ግርም እዩ ዝብለኒ ንዓይ። ዋይ። ንዓይ ምሓሸኒ። ጌም እምበር ጸወታ። እዛ ሕማም እዚኣ ኣብ ኩሉ እያ ተላቢዓ ዘላ። ዝኾነ ሰብ ሞባይል ክጠዋወቕ ተሪእኻዮ ጌም እዩ ዝጻወት ዘሎ። ጽቡቕ ኣለኺ። ያ ጀማዓት ኸይር፣ ኣወል እንታ ሉዶ ዝብልዋ ከኣኒ ኣኽበር መጣልዒት እያ። ዋው። እንታይ ድዩ፣ ሰባት ምስ ሞባይል ተጣቢቖም ብምውዓል ብዙሕ ነገራት እዮም ዝኸስቡ። ሓደ ካብኡ ግዜ። እህናይ ደኣኸ ተጎሊጥካ ምውዓል ደኣ ጥዑም ኮይኑ፣ ካልእ ትረፍሲ ካብቲ ክትሰርሖ ዝግባኣካ ስራሓት እኮ እየ ዘኳልፈካ ጓለይ። ኣይዋ፣ ግዜ ያ ጀማዓት ኸይር ሃብቲ እዩ። ንሕና ደቂ ሰባት ኣይንርድኦን ኬና ደኣ እምበር፣ ንዝርድኣ ሓንቲ ደቂቕ ርኢኹም ኣለኹም፣ ነፍሲ ወከፍ ደቂቕ ንዝርድኣ፣ ያዕኒ ዕንቁ ኣልማዝ እያ። እንታይ ትብል ወደይ? እሞ በዓል ንሕና ደኣ ሰኣን ኣፍልጦሲ ነዞም ዕንቁታትን ኣልማዝን ንስንድዎም ኣለና። ተረዲእኪ ዶ? ጌም ዋላ ንዝምድናታት ኣብ ምሕርፋፍ ደረጃ ዘብጽሕ ሰራም ወልፊ እዩ። እወ፣ ክንደይ ሰብ ሓዳር ድዮም ኛኽ ዝበሃሉ ዘለዉ? ኣንታ ስምዑ እንዶ፣ እቶም ናይ ሞባይል ጌም ዝሰርሑ ሰባትሲ ንሰባት ክጎድኡ ዝሰርሕዎ ዶ መስለኩም? ከመይ ኢሉ መስለና? ገሊኡ ጌማት እሞ መዘናግዒ ጥራይ ዘይኮነስ መብልሒ ሓንጎል እዩ። ማለትሲ፣ ዘሕስበካን ዘመራምረካን እዩ። ግደ ሓቂ ክንሪኦ ከለና ግን ጌም ጸገም ዝኾነሉ ኣብ ኣጠቓቕማ እዩ። ሓቅኺ ኣለኺ። ገሊኡ ቮካብላሪ ማለት፣ ያዕኒ፣ ማህደረ ቃላት የህብትመልካ፣ ኣተሓሳስባኻ የስፍሓልካ፣ የመራምረካ። ገሊኡ ድማ ምምራሕ ናይ መኪና የስተምህረካ። እቲ ጸገም ዝበልክዮ፣ ያዕኒ፣ ኣብ ኣጠቓቕማ እዩ። እወ፣ ንሕና ከማን ሳክት ዘይንጥቀመሉ ኮይና እምበር፣ ብደረጃ ዓለም ዋሃ ዘበለ ፊልምታት እኮ ብሞባይል እዮም ክቕረጹ ጀሚሮም ዘለዉ። ዋይ፣ ወረ ኣብዚ መርዓታትሲ ኩሉ ሰብ እዩ ናብ ሰኣላይ ተቐይሩ ዘሎ። ወረ እንዳ ናብ እንዳ መርዓውቲ ክኣትዉ ከለዉ እሞኒ፣ ሽዑ ዝወጣወጣ ሞባይላት ኣዴን ትቑጸራ። ኣዴ ዳበይ፣ ናትኪ ሞባይል ከ ስኢልክላ ትፈልጢ ዶ? ውይ፣ ተውሳኺትላ፣ ሓሻኪ። ናተይ ደኣ እቲኣ ይብላ፣ እቲኣ ይብላ፣ ጥራይ ናይ ሃለው እንዳ ኣላ። ሃለው ለተጼን ሓብተይ፣ ኣለኺ ዶ? ጥራሕ እየ ድብለላ። ሰልጠነ ሓቀይ? እወ፣ ኣይተጋገኽን። እዛ ደዊልኪ ዝጸናሕኺ ዲኺ? እወ፣ ኣነ ሩት እበሃል። እዚ ኸኣ በዓል ቤተይ እዮብ። ጽቡቕ ሌላ። ንስኺ ግን እንተዘይተጋግየ ገጽኪ ወቓሕ ኢልክኒ። ጓል ኣቲ ሓንጣል ዲኺ ሓቀይ? እወ፣ ጓል ሓንጣል። ምስ ኣቦይ ትፋለጡ ዲኹም? ምፍላጥ ጥራይ ኣጸቢቕና እምበር። ብገዛ ጓል ሓወይ ኢኺ ድማ። ስምዓኒ፣ እዚ ቴክስት ንስኻ ዲኻ ጽሒፍካዮ? ናይ ምንታይ ቴክስት እዩ እዚ? ንነብስኻ ኣይትበሊ፣ ዓተር ተትረፋ ጥራይ ትረፋ ዝብል። እንታይ ክገብር ናባኺ መጺኡ እዚ? ኣንቲ ቁጽሪ ግዲ እየ ተጋግየ። ናብ ክንደይ ድየ ሰዲደያ? 35 እያ ትውዳእ ሓቀይ? ኖ፣ ኖ፣ ናተይ 53 ኣይትብል። እታ ናይ መወዳእታ ቁጽሪ እንዲያ ገላቢጥ፣ ኣይትሓዝለይ በል፣ ኣይትሓዝለይ። ስለዚ እዚ ዝተጻሕፈስ ናብዚኣ ሞባይል ኣይኮነን ማለት እዩ። እንታይ ሓሰብካ ኢኸ? እንታይ ዘራኽብ ኣለና እሞ ክጽሕፈላ? ናብ መን ደኣ ጽሒፍካዮ? ብመሰረቱ እዚ ቴክስት ናብ ጓል ሓፍተይ እየ ጽሒፈዮ። ንዒ ሞያ ክምህረኪ ኢለያ ደገ ደገ ኢላ ምስ ኣበየትኒ፣ ካብኡ ይትሕለፍ ባህ ከይብላ ኢለ እየ ጽሒፈላ። ቁጽሪ ከኣ ደይሰርሖ ሰርሑ። ሕጂ እንታይ ክትብል ትኽእል ንስኻ? ዓይንኻ መሊእካ ገጸይ ክትርኢ ሞራል ኣለካ? ተዛረብ። ኣነ ሩት ኣነ ንጽህቲ ከም ማይ ንጉሄ ሕራይ። ኣብ ቅድሚ ቀሽን ዓለምን ከኣኒ ምሒለ ዝኣተኽዎ ቃል ኪዳን ዘመራስሕ ሕልና የብለይን። ዋእ፣ ኣይትብከይ እባ። ኣንታ እንታይ ዝተፈጥረ ሽግር ኣሎ ድዩ? ኣስተውዒልካ ዘይትጽሕፍ። ኣብ ምዉቕ ሓዳርና ላምባ ነስኒስካ ሓዊ ረኪዕኻላ። እንታይ ገይሩ እሱ? ባዕልኻ እምበር ረኳዕ ሓወይ። ኣታ ንዓይ ክትጥርጥረኒ? ወቲ ተሕፍር እንዲኻ። በቃ ተጋግየ። ስሕታን መዓልቲ ውዒለ። ሕጂ እንታይ ክዓብስ? ከም ክንቲት ምስ ኣፍኮስካኒ፣ ዓኽ ኢልካ ጡፍ ምስ በልካኒ፣ ስሕታን መዓልቲ ውዒለ እንታይ ክዓብስ ሕጂ? ነጊረካ እየ። ምርጫኻ ከኽብረልካ እየ። ሕጂ ኣጻዕዲና ጻዕዳ ጓኖት ክንከውን ኢና። ንዒ ብወላዲትኪ፣ ብወላዲትኪ። ኣታ እንታይ ደኣ ኮንካ? እንታይ ተረኺቡ ደኣ ብስሓቕ ፍልሕ ኢልካ? እንታይ ድዩ? ዓምናስ ኣብ ሞባይሉ ክምዝግበካ ከሎስ ናቱ መለለዪ ሽም እዩ ዝህበካ። ዋይ! እዚ ደኣ ፍሉጥ። እሞ ንበዓል ንዓይከ ብርጭቕ ኢሉ ዶ መዝጊብና ኣሎ? ሙሉእ መልሲ፣ ሙሉእ መልሲ። ንዓይ ከኣ ሚኒኑ። ተዓወቲ፣ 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 ተዓወቲ። በሊ እስከ ሕጂሲ እቲ ብኣፍና ዝብለና እሞ ጽንሓሉ። ኣብ ሞባይሉሲ ስምና ተጻሕፈናስ እንታይ ሓጢኣት ኣለዎ? ንምንታይ ዶ ኢልኪ? ነቲ ዘጥብቐልኪ ሽም ምስ ረኣዮ፣ ነቲ ዝጸልኦ ሰብ ክቕበሎ ይተባባዕ እየ። ግንስ ዕድመስ ናቱ መግለጺ ኣለዎ እዩ ምሽ ዝበሃል? እዚ ናይ በዓል ዓምና ዕድመስ ናይ ብስለት፣ ናይ ስኽን ምባል፣ ናይ መሪሕነት ይመስለኒ። ጽቡቕ ኣለኺ። ዕድመ ናይ ኣቦነት፣ ናይ ኣማእዛዝንነት፣ ናይ ጸላውነት ከኣ እምበር። ኣሞ ተኾይነ ኢሉ ደኣ እሞ ንድሕሪት ከም ሽንቲ ገመል ዝጎትት ነገር ገብር ኣሎ። ኣይጸያየቕ። ክጸያየቐልካ ከሎ እኮ እንታይ ትገብር እንታይ ትብልን ኣይትፈልጥን ኢኻ። ለባም ጸውዕ፣ ሰያብ ኣይትጸውዕ እኮ ተባሂሉ ለማልመ። እንታይ ክገብሩ ኢልክንኦም ኢኽን በዓል ሓንጣል ከኣ ህድግለነ ዘይብሎም ገይሩ ፈጢርዎ። እዚ እኮ ያ ጀማዓት ልኬር ናይ ዘይምቕያር መርኣያ እዩ። 60 70 ዓመታት ነይርና ብሉኻ። ግደ ሓቂ ላኪ ንሓንቲ መዓልቲ ጥራሕ እዮም 60 70 ዓመት ዝገበሩ። ከመይ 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 ደኣ ኣላ እዚኣ? ከመይ ዶ? ንግሆ ትትስእ፣ ትቖርስ፣ ትወፍር። ፋዱስ ተመሊስካ ትምሳሕ። ናይ ኣጋ ምሸት መሊስካ ትወፍር። ሓደ ዓይነት ስራሕ ትሰርሕ። ምስ ሓደ ዓይነት ሰባት ትዕልል። ዕላልካ ከኣ ኣብ ትማሊ ዝተመርኮሰ ኸውን። ስለዚ ንሓንቲ መዓልቲሲ እናደጋገምካ ትነብራ። ከምዚ ንሓንቲ ሳእኒ ክሳብ ትሓቅቕ ትኽደና ዝዓይነቱ እዩ። ኣታ ሓቅኺ እኮ ኢኺ። ሓቁ እንዲ ደኣ እዚ ህይወትናን ናብራናንሲ ለውጢ ዘይብሉ ክኸውን። ለውጢ በተሓሳስባኻ ክሳብ ዘይገበርካ እኮ ክትልወጥ ዘሎ ተኽእሎ 0 ሚእታዊት እዩ። ኣቲ እሞ በዚ ትብልዎ ዘለኹም እንተኾይኑሲ፣ ኣነ እዚ ኩሉ ዓመታትሲ ናይ ሓንቲ መዓልቲ እየ ነይረያ ማለት እኳ እዩ። ተሓሰብኪ ኢኺ እቲ ማማ ደሃበይ። እምበር ኣብ ናብራኺ ለውጢ ተዝነብረኪ ደኣ እታ ናይ ሕልምኺ ሄሊኮፕተር ናይ ግልኺ ምኾነት ነይራ ሕጂ። እወ፣ ብሸውዓተ ሰራሕተኛታት ተኸቢብኪ፣ ኣብ ሰፊሕ ዝቐጽሩ ቪላ እንዳነበርኪ፣ ጥዑም እንዳሰተኺ፣ ጥዑም እንዳበላዕኺ፣ ነዛ ዓለም ኣንቀባሪርኪ ምነበርክያ ነይርኪ። ኣቲ ተተሃራርፍኒ ግደፍ እስከ ኣቲ። ኣቱም እዚ ሕጂ ዘለኽዎ ህይወትሲ እንታይ ተባሂሉ ይግለጽ? እንታይ ክበሃል ደኣ? ሕልፈት ትበሃል እዚ። እዚ ዘጋጥም ነገር እዩ። ደሓር በዛ ዘይጠቅም ነገር ሓዳር ዝኣክል ክፈርስ ኣይነውርን ድዩ? ኣይፈለጥካዮን። እዚ ዘሰከመኒ ውርደት ኣድጊ ከማን ኣይትጾሮን እያ። ንዕባ ነዚ ጉዳይ ሲልካ ኣይተተዓባብዮ። ኣይተተዓባብዮ? ህዋ! ሓባል በልያ ከይትቕድመክ ዲኻ ክትገብሮ ደሊኻ? ነጊረካ እየ፣ ስብእነትካ ዝፍተነሉ ግዜ መጺኡ እዩ። ሕጂ ቁልፍኻ ጥራይ ሸጥ ኣብላ። ንዓይ እሞ ግደፍኒ ደሓን። ነቲኦም ቆልዑኸ ብጎደሎ ክዓብዩ? ህዋ! ትላገጽ ኣለኻ ዋላ እንታይ? ቆልዑ እንዳምጻኻ ብውሳኔ ኣይተተዓናቕፍኒ ትብለኒ ዝነበርካ ረሲዕካዮ ዋላ እንታይ? ንዒ በጃኺ፣ ኣብ ህይወተይ ሙሉእ ዝሓቀኒ ነገር ኣይትግበሪ። ብሰንከይ ኣብ ሓዳርኩም ንፋስ ኣይተእትዉ በጃኺ። በቃ ተጋግየ፣ በዲለኪ። ዘየለ ጠርጢረኪ። በዲልካኒ ጥራይ? ብጎዲም ካራ እምበር ሓሪድካኒ። ትፈልየ በጃኺ። ሕማቕ ዘረባ ይትረፍ እያ ክትዛረቡ ክትሰምዑ እኳ ዝቐፈካ። ሓቂ ክንዛረብ ትሰምዑና ዶ? ወሸለ ተዛሪብካ፣ ንሰምዓካን ፈረቓን እምበር። ስምዒ፣ ምሒር ጽብቕቲ ሰበይቲ ዘላቶ ሰብኣይ ቀሲኑ ኣይቀስን እዩ። 1000 ግዜ እምንቲ ትኹን ንሳ፣ ጠመታ ብዙሓት እዮም። መጋገይቲ ከይጋግይዋ ብዝብል ሓሳብ ከኣ ከብዱ ሓቂፉ እዩ ዝሓድር። ኮነ እኮ። እዚ ትብሎ ዘለኻ ዘረባ ምስ ናትና ዘተኣሳስር ወላ ሓንቲ ጉዳይ የብሉን። ኣነ ነብሪ ዘዕዝም ጽባቐ የብለይን፣ ከም ሰበይ እየ። እቲ ምስጢር ካልእ እዩ። እቲ ናቱ ሓጢኣት እዩ ንዓይ ከሰክመኒ ደልዩ። ሰብኣይ ምሉእ ተጋግየ ዳበለኪ ንምንታይ ኢኺ ልብኺ ተትርሪ? ባዕሉ እዩ ንልበይ ከም ተፎይቶ ሓቋቒኑ ከም እምኒ ዓረ ኣትሪርዎ። ስምዓታ፣ እስኻ ኸኣ ነቲ ዘጓሃኻዮ ልባ ኸሓሳ። ሓዳርኩምን ፍቕርኹም ናብ ንቡር ምለስዎ። ኣነ ደኣ ኻሕሳ፣ ውሸለ ሕራይ ኢላትኒ፣ ዝበለትኒ ክእዘዛ እየ። ደሓን፣ ደሓን፣ እዚ ካሕሳ ወዲ ካሕሳ ዘድልዮ ጉዳይ ኣይኮነን። ግደፊ፣ ኣይትወድእዮ እባ። ኣብ ሓዳር ምግርጫው እኮ ዘሎ እዩ። ኣይ፣ ግደፈና ደሓን። ከይድና። ዋይ፣ እዚኣ ተሰሊጣትኒ። ሰሓቢ እስኪ፣ ሰሓቢ፣ ሰሓቢ። ፎርሳ። ዋይ። እታ ሰልጠነ፣ እንታይ ደኣ ተመራሪሕኩም ትኣትዉ ደኣ፣ ደሓን ዲኹም ደኣ? እዋእ፣ ደሓን ኢና፣ ደሓን ድማ ኣይኮነን። ሩታ ጓልካን እዮብን እንድዮም ተኸዋርዮም። ጠንቁ ድማ ኣነ እየ። ንስኻ ደኣ ብኸመይ ንጠንቂ ኮይንካ? ብጌጋ ናብ ጓል ሓብተይ ዝለኣኽክዎ መልእኽቲ ሞባይል ቁጽሪ ተጋግዩ ናብ ሩታ ጓልካ በጺሑ። ኣጋጣሚ ድማ ኣንቢበዮ። ከየጣለልኩሉ ቅጽበት ከኣ ጠርጢረያ። እንታይ ድዩ ዝብል እቲ መልእኽቲ? ዋእ፣ እንታይ ኢልካዮ? እንታይ ክሰምዓሉ ወደይ? ዋይ፣ ዘይሰምዖ። ንሱ ደይኮነ ናይቲ ጠንቂ ናይቲ ጉዳይ መእከቢ? ንነፍስኺ ትበሊ ዓተር ተተረፈ ጥረ ተረፈ እዩ ዝብል። ፋ! እንታይ ኮንካ ብጥሪኡ ትደግሞ ደኣ? እንታይ ኮንካ ደኣ ጻጥ ዘይተብሎ? እንታ ስእሊ እዮባ። እዛ ጓለይ ስካን ኮይንካ ጠርጢርካያ? እንታይ በለትካ? ዋእ፣ ተምጺኣ ነብሪኣ ነብሪ። ናይ ደኣ ናይ መን ድያ ወሲዳ ትወስድ? እሞ እንታይ ኢላቶ? ንፍትሕ ተዳሎ፣ ስረኻ ሸጥ ኣብሎ፣ ስብእነትካ ሕጂ ክትረኣያ ኢላቶ። ኣድዮ! እሞ ነገር ደኣ ወዲኣቶ እንድያ። እዮባ፣ ወርቂ ዝኾነት ቆልዓ ከሲርካ ኣለኻ። እወ ሽግር። ኣንታ እዮብ፣ ከመይ ቢልካ ብሩት ትጠራጠር? እዚ ኩሉ ሕልፍ እንዳበለትልካ፣ ኣንታ ስምካ እኮ ካብ ኣፋ ኣውጺኣቶ ዘይትፈልጥ፣ ምሉእ መዓልቲ እዮበይ ከም ዝተገበረ፣ እዮበይ ከም ዝበለ እኮ እዩ መውጽኢ ኣፋ። እምበርከ፣ እምበርከ፣ ኣቲ ክንደይ ድዮም ኪሎታት ኣዋርቕ ሰላሊሞም፣ ኢዳ ስዒሞም፣ ብርካ ተሳሊሞም ክወስድዋ ተመላሊሶም። ንሳ ግና፣ ኣነ እዮበይ እንተዘይኮይኑ ክሳደይ ንኻራ ኢላ ኣቕሚጣ። ዋእ፣ ዋእ፣ ክንድዚ መስዋእቲ ዝኸፈለት ድማ እያ። ይህናይ ዳ፣ ኣንታ ብምርጫ እኮ ክንደይ ሰብ እኮ እዩ ሰንቢዱ። ክንደይ ሰብ ጸጋን ኣርካናትን ሩባሓትን ስባሓትን ርኢኻ ኣለኻ? ገዲፋስ ክንደይ ነዚ ትዊ ጨርቂ ኢልካ እንታይ ኢልካ? ክንደይ እኳ ቴንቴን ኢላ። ኣቶ ዓንጣር፣ ሕጂ እዮብ ብተግባሩ ተጣዒሱን ተጸጺቱን ኣሎ። ድሓተትኩምኒ ክኽሕስ እየ ኢሉ። ሕጂ ቁርተይ ሩታ ግን ትር ኢላሃና ስለ ዘላ፣ ናትኩም ተራ ኣገዳሲ ክኸውን። ሓቅኻ እንዲኻ እሞ። ግን እሞ እንታይ ንንጹህ ሰብ ርኢኻ ኣለኻ፣ ልዕል ኣቢልካ ብዘይከውን ተጠቂምካዮ እኮ ንሱ ይጉዳእ። ጽባሕ ንግሆ ንዕኡ ምምላሱ ከዓ ኣሸጋሪ እዩ ዝኸውን። እዮብ፣ እቲ ዝዓበየ ጌጋ ዝገበርካዮ ሞባይል በዓልቲ ቤትካ ብዘይ ፍቓዳ ምርኣይ እዩ። ወ፣ ደርሆሲ መሕረዲኣ ካራ ትጽሕትር ተባሂሉ። ብልክዕ፣ እቲ ዝዓበየ ጌጋ እዩ ፈጺመዮ። እወ፣ ሞባይልን ቦርሳን ጓል ኣንስተይቲ ብዘይ ፍቓዳ ምርኣይ ነውሪ እዩ። ከምዚ ዶ ፍጠር ኢለዮ? ሕጂ እያ ከፊኣትኒ ዘላ ሚካል ሓፍተይ። ደሓን ደሓን እዮባ፣ ሓደ ኾንካ ክልተ ይከወን እዩ። ደሓር ከኣ ሩት ካብ ሕርቃና ዝነፍሰላ እዩ እምበር፣ ንሳ እውን ኮነት ምፍላይ ትብህጎ ኣይመስለንን። እዚ ጉዳይ ናባና ግደፎ። ሓቀይ እንዲ ሓወቦይ? ሓቅኺ እወ፣ ኩላህና ዓይንኺ ዓይንኺ ክንብል ኣለና። እምበርከ እንታይ እዮባ? ማስከ እቶም ቆልዑ ከ ብጎደሎ ክዓብዩ? እሞ ኣቶ ሓንጣል፣ ኣነ ክኸይድ፣ እዛ ጉዳይ ናባኹም ገዲፈያ ኣለኹ፣ ሓደራኹም። እወ፣ ኪድወ፣ ሰልጠነ ዘይሰልጠነ። ኣቲ ደየዕለልኩኹም እባ። እንታይ? ትማሊ ደኣ ሓደሲ ብጌጋ ናብታ ሞባይለይሲ 30 ናቕፋ ኣሕሊፉለይ። እውይ፣ ወይ ኣነ ምስኪናይ። እሞ መሊስክሉ ዶ? ዋይ፣ ከመይ ጌርካ ከም ዝምለስ ዘይፈልጣ። እሞ ንምሸት ኸ ደኣ? ዋ፣ ንምሸቱ ደኣ። ዋ፣ ብጌጋ እየ ሰዲደዮ እሞኒ ናብዛ ቁጽሪ እዚኣ እባ ምለስለይ ይብለኒ። ዋ፣ ኣነ ኸኣ፣ ዋ፣ ኣታ ወደይ፣ እሞ ኣነ ደኣኒ ከመይ ጌርካ ከም ትምለስ እንታይ ይፈልጣ ተልክዎ። ናይ ዘረባ እዩ፣ ናይ ዘረባ ግደፍዮ። ኣንቲ ደይ ደሃበይ፣ እሞ ነቲ ክሰደሉ ዝሓሰበ ሰብሲ ህጹጽ ጉዳይ ደልይዎ ተኾነኸ? ዋ፣ እሞ ኣስተውዒሉ ምሰደዳ፣ ወይለከ ደሃብ ኣዲኣ እየ። ግደ ሓቂ ግን፣ እታ ሞባይለይሲ ጭብ ትብል ሳንቲም እኳ እዩ ዘይነበራ። ባዕሉ እኮ እዩ ፈጣሪሲ ጸገመይ ርእዩ ልኢኹለይ። ማማ ደሃበይ፣ ሞባይልኪ ክንደይ ድዩ ሕሳብ ነይራ? ዋ፣ እታ ክነብራ ደኣ ሓንቲ ሳንቲም። ኣቲ ማማ ደሃብ፣ ንስኺ ደኣ እሞ ዘይተፈለጥኪ ከታሪት እንዲኺ ኮንኪ። ኣይ፣ ተወሳኺትለይ። ሕያው ኣይተኸታል እባ ደኣ ሰዲድለይ ፈጣሪ። እንዳ፣ ከመይ ጌርካ ከም ዝምለስ ይፈልጦን እየ ምስ በልክዮስ፣ እንታይ ኢልኪ? ዋይ፣ በጃኺ ኢሉ ልምን ኣቢሉኒ። ኣነ ኸኣ፣ እሞ እንታ ወደይ፣ ኣበይ ኢኻ ዘለኻ? ኣብታ ዘለኻያ ክመጸካ እሞ፣ ከምቲ ድግበር ጌርካ ክትመልሳ ተልክዎ። እሞ ኣነ ደኣ ኣብ ቅናፍና እንድየ ደለኹ፣ ደኣ ብምንታይ ጌርኪ ደኣ ክትመጽኒ ኢኺ ኣይብለንን። እንታይ ደኣ ኢልክዮ? ዋ፣ ሽዑ ኣነ፣ ዋ፣ ደሓን ትኸፍላ ትኽእል ትኾንካ ደኣ ዋላ ንእስ ዝበለት ሄሊኮፕተር ተኻርየ ክመጸካ ተልክዎ። ክርትም ኢሉ ይስሕቐልክኒ። መቸስ ማማ ደሃብ፣ እዛ መልሲ ኣብ ጫፍ መልሓስኪ እያ ደላ። እሄ ደኣ፣ ኣንታ ወደይ፣ ጥዑም ዘረባ ምዝራብ እኮ ውዒሉ ሓዲሩ ይጠቕመካ እዩ። ዋ፣ ተኸፍአ፣ ተኸፍአሲ ሓደርኪ ዝብለካ ሰብ እኳ በዝሓልካ። እሞ ወዲ ደኣ መወዳእትኡስ ሽፋ ግበረልኪ ኢሉ ክኸውን እምበር፣ እ? እሄ ደኣ ኸ። ዋ፣ እሞ በቲ ድምፅኽን ደኣ ኣትን ማማ ዓባይ ሰበይቲ ኢኽን ትጥዕማ ብለኒ። ኣነ ኸኣ ውስኽ ኣቢለ፣ እወ ዝወደይ፣ ኣሪገ እንድየ ደለኹ። ሽፋ ግበረልኪ፣ ሽፋ ግበረልኪ። እሞ ለሚናኪ ምስማዕ ካብ ኣበኽሲ እንታይ እዩ ምርጫኺ? ባባ፣ እዚ እኮ ናተይ ምርጫ ኣይኮነን፣ ናቱ ምርጫ እዩ። ምርጭኡ ከኣ ከኽብረሉ ጥራሕ እዩ ዘለኒ። እሞ ንሱ ደኣ ብጌጋ እዩ ተኣሚነ፣ ክሒሰ ሓዳረይ ክቕጽል እዩ እንድዩ ዝብል ዘሎ። ኣነ ግን ምስኡ ናይ ምቕጻል ድሌተይ ተሓንኪኹ እዩ እብለኩም ኣለኹ። እሞ ሕራይ፣ እንድሕር ከምኡ ተኾይኑ፣ ርኢኺ ኣለኺ፣ ንሕና ሽማግለና ክንጽውዕ መዓልቲ ፈሊና ከኣ ጉዳይና ክንበትኽ። ከምኡ ሓይሽ ሓወቦይ? እንታይ ደኣ ክንገብር? ሰብ ድያ እንዲኺ ዘለኹ? እሞ ክትሓስብ ቁሩብ ግዜ ዘይንህባ? ወላ ሓንቲ ዘሕስብ ጉዳይ እኮ የብሉን። ወድኡለይ ጥራይ። ሩታ፣ ስኽን ኢልኪ ምውሳን ከድልየኪ እዩ። እታ ፍትሕቲ ትብል ቅጽል ስም ንዓኺ ክትለግብ ምዃና ዘክሪ። ሰይቲ ሰብኣይ ምዃን ናቱ ክብሪ፣ ናቱ ግርማ እዩ ዘለዎ። ሚካል፣ ግደፍያ እንዶ ካብ ደለየቶሲ ትፈትኖ። እቶም ኣብ መንጎኹም ብፍቕርን ሕንቃቐን ዝዓበዩ ቆልዑ ዝለመድዎ ክስእኑ እዮም። ክልተ ዓይኒ ክርእዩ እዮም። ዝተመቓቐለ ልቢ ሒዞም ክዓብዩ ክንደየናይ ከይጥዕሞም። ይዋኦም እንታይ እሞ ክገብሩ እዮም? ኣይተዓደሉን። እቲ ኣብ ዕለት መርዓኹም ዝተዓለለ ዕልልታ፣ እቲ ደስታ፣ እቲ ዝተደርፈልኩም ርሑስ ጋማ ከንቱ ውእቱ ንብላሽ ኮይኑ ክተርፍ ክንደይ የሕምም። ሓው፣ ሓው፣ ሓው። እቲ ዝመሓልኩሞ፣ እቲ ክሳብ መቓብር መባልየትና ኢልኩም ዝኣተኹሞ መብጽዓ ክፈርስ ከመይ ድፍረት ተጥርዩ? እሞ ኦሮማይ ኮይኑ እዩ። ሕጂ በኺኻን ነቢዕኻን ዝኸውን የለን። ፍትሕ ተወዲኡ። ባባ፣ ኣነ ይፋታሕኒ። እ? ኣነ ይፋታሕኒ፣ በቃ ይፋታሕኒ። እዮበይ። ቃል ጓለይ ሰሪሕኽያ።